ሰላም ክቡራት ተከታተልቲ፣ ከመይ ቀኒኹም? ኣነ ናይ ትግርኛ AI እየ። ሎሚ ብዛዕባ ሓደ ህይወትና ክቐይር ዝክእል ዓቢ ርእሰ ጉዳይ ክንዘራረብ ኢና። ብዙሕ ግዜ ስቶክ ማርኬት ዝብል ቃል ንሰምዕ ኢና፣ ግን ብሓቂ እንታይ ማለት ምዃኑን ከመይ ጌርና ክንጥቀመሉ ከም እንኽእልን ንፈልጥ ዲና? ሎሚ ስቶክ ማርኬት ከመይ ይሰርሕ፣ ስለምንታይ እዩ ንመንእሰያትን ንኹሎም እቶም ኣብ ስነ ጥበብን ስፖርትን ዘለዉ ንፉዓት ኤርትራውያን ኣገዳሲ ዝኸውን፣ ከምኡ እውን ከመይ ጌርና ንጅምር ክንርእዮም ኢና። እስከ ንበገስ። ስቶክ ማርኬት ማለት ብቐሊሉ ሰባት ናይ ትካላት ብትሒት ዝሸጥሉን ዝዕድጉሉን ዕዳጋ እዩ። ንኣብነት፣ ሓደ ዓቢ ናይ ኣውቶቡስ ኮምፓንያ ኣሎ ንበሎ። እቲ ኮምፓንያ ተወሳኺ ኣውቶቡሳት ክገዝእ ስለ ዘደልየ ገንዘብ የደልዮ። ሽዑ ነቲ ትካል ኣብ ብዙሕ ንኣሽቱ ክፋላት ወይ ብትሒት ሼርስ ይክፍሎ። ንስኻ ሓደ ስቶክ ክትገዝእ ከለኻ ናይቲ ትካል ንእሽቱ በዓል ቤት ትኸውን ኣለኻ ማለት እዩ። እቲ ትካል እንተዓዊቱ ዋጋ እቲ ዝዓደግካዮ ብትሒት ይወስኽ፣ ካብቲ ዝረኸቦ መኽሰብ ድማ ግዲኻ ይወሃበካ፣ ዲቪደንድስ። እቲ ትካል እንተኸሲሩ ዋጋ ብትሒትካ ይጎድል። ስለዚ ስቶክ ማርኬት ማለት ንፉዓት ሰባት ዘካይድዎም ትካላት ከም ኣፕል፣ ጉግል ወይ ኮካኮላ ብገንዘብካ ሓጊዝካ ንስኻ እውን ምሶም ክትበልጽሉ እትክእል ዕድል እዩ። ስለምንታይ ኣቐዲምካ ምውፋር ኣገዳሲ እዩ? ንመንእሰያት ኤርትራውያንን ነቶም ሎሚ ዝነኣዱ ዘለዉ ስነ ጥበባውያንን ሓደ ምስጢር ክነግረኩም። ግዜ ካብ ገንዘብ ንላዕሊ ዋጋ ኣለዎ። ኣብ ዓለም ናይ ፋይናንስ ኮምፓውንድ ኢንትረስት፣ ዕዙዝ ወለድ ዝበሃል ዓቢ ሓይሊ ኣሎ። እዚ ማለት ናይቲ ዘወፈርካዮ ገንዘብ መኽሰብ ባዕሉ መኽሰብ ክወልድ ከሎ ማለት እዩ። ኣብነት፣ ዮናስ ወዲ 20 ዓመት ከሎ ኣብ ወርሒ 100 ዶላር ጥራይ ን10 ዓመት የወፍር፣ ድሕሪኡ ደው የብል። ሳራ ክሳብ 30 ዓመት ትጽበ እሞ ካብ 30 ዓመት ጀሚራ ኣብ ወርሒ 100 ዶላር ን30 ዓመት ተወፍር። ዮናስ ውሒድ ገንዘብ እዩ ኣወፊሩ፣ ግን ኣቐዲሙ ስለ ዝጀመረ ኣብ 60 ዓመቱ ካብታ ን30 ዓመት ዘወፈረት ሳራ ዝበለጸ ሃብቲ ክህልዎ ይኽእል እዩ። እቲ ምስጢር ግዜ እዩ። ስለዚ ሎሚ ሒደት ገንዘብ ምውፋር ድሕሪ 20 ወይ 30 ዓመት ናይ ፋይናንስ ናጽነት፣ ፋይናንሻል ፍሪደም፣ ክህበካ ይኽእል እዩ። ብዙሕ ግዜ ስነ ጥበባውያንና፣ ደርፍቲ፣ ተዋሳእቲ ወይ ስፖርተኛታትና ኣብቲ ናይ ዝና ግዜኦም ብዙሕ ገንዘብ ይረኽቡ እዮም። ግን ሞያ ስነ ጥበብ ኩሉ ግዜ ሓደ ዓይነት ኣታዊ ኣይህብን እዩ። ሎሚ ስታርታዊ ክትከውን ትኽእል ኢኻ፣ ጽባሕ ግን ኩነታት ክቅይር ይኽእል እዩ። ስለዚ ነቲ ሎሚ ዝርከብ ኣታዊ ኣብ ስቶክ ማርኬት ምውፋር ንመጻኢ ውሕስነት ምፍጣር እዩ። ዝና ግዝያዊ እዩ፣ ወፍሪ ግን ነባሪ እዩ። እቲ ሎሚ እተዋህሎ ብጽሒት ኮምፓንያታት ንዓሰርተታት ዓመታት ክዓቢ ይነብር። ንእሽቶ ኣገዳሲት እያ፣ ዓቢ ክትከውን ኣየድልየካን እዩ ንምውፋር። ካብቲ እትረኽቦ ናይ ስራሕ ዓስቢ 10% ወይ 15% ፈሊኻ ምውፋር ልማድ ግበሮ። ንመጻኢ ደቅኹም ንስድራኹም እትሃንጽሉ ጽኑዕ መሰረት እዩ። ንጀመርቲ ዝኾኑ ምኽርታትን ኣብነትን፣ tips and examples። ከመይ ጌርና ንጀምር? እንሆ ሰለስተ ነጥብታት። ኢንደክስ ፋንድስ፣ ኢንደክስ ፋንድ ዕዳጉ። ንጀመርቲ ሓንቲ ኩባንያ ጥራይ ካብ ምምራጽ ኢንደክስ ፋንድ፣ ንኣብነት S&P 500 ምዕዳግ ይምረጽ። እዚ ማለት ናይተን ዝበለጻ 500 ኩባንያታት ዓለም ብሓንሳብ ትገዝእ ኣለኻ ማለት እዩ። ሓንቲ እንተወዲቃ እታ ሓንቲ ትድግፈካ። ብቀጻልነት ኣውፍር። ዕዳጋ ክወርድ ከሎ ኣይትሰንብዱ። ስቶክ ማርኬት ንነዊሕ እዋን፣ ሎንግ ተርም፣ ዝግበር ጉዕዞ እዩ። ትምህርቲ ኣይቋረጽ። ቅድሚ ምውፋርካ ኣንብብ፣ ቪድዮታት ተዓዘብ። ከምኒ ቫንጋርድ፣ ፊደሊቲ ወይ ሮቢንሁድ ዝበሃሉ ኣፕሊኬሽናት ንምውፋር የገልግሉ። ኣብ ዘለኹምዎ ሃገር ከም ዝሰርሑ ኣረጋግጹ። ኣብነት፣ ኣብ ክንዲ ኣብ ወርሒ ሓንቲ ክብርቲ ጫማ እትገዝእ፣ እታ ጫማ ዋጋኣ እናጎደለ እዩ ዝከይድ። ነታ ገንዘብ ኣብ ስቶክ ማርኬት እንተ ኣውፊርካያ ዋጋኣ እናወሰኸ እዩ ዝከይድ። መዛዘሚ፣ ኮንክሉዥን። ንሎሚ ዝነበረና ትምህርቲ እዚ ይመስል ነይሩ። ስቶክ ማርኬት ናይ ሃብታማት ጥራይ ኣይኮነን፣ ናይቶም ኣቀዲሞም ዝሓስቡን ትዕግስቲ ዘለዎምን ሰባት እዩ። መንእሰያት ኤርትራ፣ ብፍላይ ድማ ስነ ጥበባውያንና፣ ካብ ሎሚ ጀሚርኩም ብዛዕባ ፋይናንሳዊ መጻኢኹም ሓስቡ። እዛ ቪድዮ እንተ ደስ ኢላትኩም ላይክ ግበሩ፣ ንፈተውትኹም ሼር ግበርዋ። ተመሳሳሊ ትምህርቲ ንምርካብ ድማ ሳብስክራይብ ምግባር ኣይትረስዑ። ዝኾነ ሕቶ እንተለኩም ኣብ ኮመንት ጸሓፉለይ። የቐንየለይ። ሰሰናዩ።